በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኣብ መጽሓፍ ቅዱስ ዲያብሎስ ክትፈልጦ ዘይደሊ መዝሙር ከም ዘሎ ትፈልጥ ዶ? ብርግጽ ንዑ ዝኸውን ጽቡቕ ምኽንያት ኣሎ። ኣብዛ ቪድዮ እዚኣ ኣብዚ መሳጠዛን ተዓሚቕና ክንጥሕል ኢና። ነዚ ክፍሊ እዚ ኣዝዩ ሓያል ዝገብሮ እንታይ ምዃኑ ክንፈልጥ ኢና። ንህይወትካ ክቕይሮ ዝኽእል ዓብዪ ትምህርቲ እዩ። ንቐጻሊ ከምዚታት ንህይወትና ዝጠቅም ትምህርቲ ክንረክብ ክንሰምዕን ሳብስክራይብ እንዳገበርና ንኻልኦት ኣሕዋትና እውን ከምዚ ዓይነት ትምህርትታት ክመሓላለፈሎም ኣብ ህይወቶም ዓቢ ለውጢ ምእንታን ከምፁ ናብኦም እውን ሸር እንዳገበርና ተኸታተልቲ ናይዚ መደብ ንኹን። ኣብ መወዳእታ ናይዚ መልእኽቲ ነዚ ሓያል መዝሙር ከንብባ እየ። እታ መዝሙር እንታይ እያ ትብሉ ኣለኹም? ክነግረኩም እየ፣ ኣይትተሃወኹ። ውሽጣዊ ቃልስታት ቀጻሊ ኮይኑ ጌጋታት ብዘይ ዕረፍቲ ዝስዕቡና ዝመስሉ ዓለም ሓደ ጥንታዊ ድምፂ ኣብ ዘመናት ዝቃላሕ ጉዕዞ ምብጃውን ምሕዳስን ዘቕርብ እዩ። ኣብ መዝሙር 51 ቃላት ናይ ሓደ ዝተጨነቐ ልቢ ንጽህናን ይቕሬታን ክጨድር ንረክብ። እዚ ጥንታዊ ግጥሚ ጥራይ ኣይኮነን፣ ምስ መለኮታዊ ምስ እግዚኣብሔር ዕርቂ ንምድላይ ዝግበር ጻዕሪ ሓያል ምስክር እዩ። እቲ ንንጉስ ዳዊት ዝብል ቃላት እዛ መዝሙር እዚኣ ነቲ ዓሚቕ ሃረርታ ነፍሲ ሰብ ዘቃልሕ እዩ። ናይ ቃንዛን ተስፋን ኣውያት እዩ። ንቕሓት ሓጢኣት ምግላጽን ምሕዳስ ምድላይን እዩ። ልቢ ኣምላኽ ቅዱስ ዳዊት ንበደላቱ ኣፍልጦ ይህብ፣ ንናይ ገዛእ ርእሱ ሓጢኣታዊ ባህሪ ይገጥም፣ መለኮታዊ ምሕረት ክረክብ ድማ ዓው ኢሉ ይጭድር። መዝሙር 51 ኣዝያ ኣገዳሲ ዝኾነ ስለምንታይ እዩ? ምኽንያቱ ዲያብሎስ ነዚ ቃላት ክትፈልጥዎ ስለ ዘይደልዩ ኣገዳሲ ኮይኑ፣ እቲ መልሲ ኣብቲ ናይ ለውጥን ሓርነትን መልእኽቲ እዩ ዝርከብ። እዚ መዝሙር እዚ ንርእስኻ ካብ ጾር ሓጢኣት ሓራ ንምውፃእ መፍትሒ የቕርብ። ብመለኮታዊ ፍቕሪ ኣቢሉ ናይ ይቕሬታን ምሕዳስን ተስፋ ይገልጽ። ኣብ ምሉእ መዝሙር 51 ንጽህናን ምሕዳስን ብርቱዕ ልመና የርኢ። ዳዊት ብዝምዕዛ ምልክት መንፈሳዊ ምንጻህ ክነጽህ ይልምን፣ ንጹህ ልብን ቅኑዕ መንፈስን ድማ ይልምን። ምሉእ ውሽጣዊ ለውጢ ንምድላይ ዝግበር ጻዕሪ እዩ። ካብ መለኮታዊ ጥራይ ክመጽእ ዝኽእል ናይ ህይወት ለውጢ እዩ። ኣብ ትረኻ ናይዚ መዝሙር ዕምቀት ክንኣቱን ከለና ምስ ክውንነት ናይ ገዛእ ርእስና ሰማዕውነት ኢና ንገጥም። ጌጋታትና፣ በደልና፣ ሓጢኣትና ንፈልጥ ኢና። ኣይትፈልጥ እንዲኻ ሓፍቴ? ኣይትፈልጥዮ እንዲኺ? ኣብቲ ናይ ይቕሬታን ምሕዳስን መብፃዕውን ተስፋ ንረክብ ኢና። ኣብ ማእከላይ መልእኽቲ መዝሙር 51 ናይ ተስፋን ምድሓንን እዩ ዘሎ። ክሳብ ክንደይ ብዕምቀት ወዲቕና ብዘየገድስ ዳግማይ ክንትንስዕ ዕድል ከም ዘሎ ዘዘኻኽር እዩ። ንሕና ብናይ ገዛእ ርእስና በደል ኣይንፈርድን ኢና። ይቕሬታን ሓርነትን ብመለኮታዊ ፍቕሪ ክንረክብ ንኽእል ኢና። ዲያብሎስ መዝሙር 51 ክትፈልጥ ኣይደልን እዩ። ምኽንያቱ እዘን ቃላት እዚኣተን ንህይወት ናይ ምቕያር ሓይሊ ከም ዘለዎን ይፈልጠን እዩ። ንሱ ኣብ በደልን ሕፍረትን ተዓፂዩ ክጸንሐካ ይደሊ። መልኣትን ይቕሬታን መለኮታዊ ጸጋን ከይተስተማቕር ይኽልክለካ። ሎሚ ግን ሕጂ ግን ሰንሰለት ሓጢኣት በደልን ክትሰብር ዕድል ኣለካ። መዓልቲ ምድሓን ጽባሕ ኣይኮነን፣ መዓልቲ ምድሓን ንዓመት ኣይኮነን፣ መዓልቲ ምድሓን እታ ሰዓት ሕጂ እያ። ናብ ቃላት መዝሙር 51 ተመሊስካ ተስፋን ይቕሬታን ምሕዳስን ክትረክብ ትኽእል ኢኻ። ህይወትካ ንጐይታናን ኣምላኽናን መድሓይናን ኢየሱስ ክርስቶስ ኣረኪብካ ከም ቅዱሳን ህይወት ኣነባብራ ናይ ለውጥን ምሕዳስን ጉዕዞ ክትጅምር ትኽእል ኢኻ። ክሓተኩም ዶ ፈቓደኛታት ትኾንኩም? ትምልሰለይ ፈቓደኛ ዲኻ? ክብደት ሓጢኣትካ ገዲፍካ ነቲ ተስፋ መለኮታዊ ይቕሬታ ክትሓቁፍ ፈቓደኛ ዲኻ? ህይወትካ ንጐይታናን ኣምላኽናን መድሓይናን ኢየሱስ ክርስቶስ ኦ ጐይታ ኣነ ናትካ እየ፣ ከም ቅዱሳን መንገድኻ ክኽተል ከምቶም ንዓኻ ዘስመሩ ከምኦም ኮይነ ህይወተይ ክጉዕዝ ናይ ለውጥን ምሕዳስን ጉዕዞ ክጅምር
ድልውየ ኢልካ ድልው ዲኻ ከምኡ እንተኾይኑ ካብ ዝለዓለ እንታይ ትጽምበለኻ ሎሚ ነዚ ምርጫ ዝግበር እሞ ምልኣት ህይወት ብእግዚአብሔር ተመኮሮ ዘን ዝሓተትኩኹም ሕቶታት ኣብ ታሕቲ መልስኹም ክጽበየ ንተወሳኺ መልእኽትን ተስፋን ምትብባዕን ዝተፈላለየ ቃላት ተስፋ ዝህበና ምትብባዕ ዝህበና ካብ ሓዘንና ዘጸናንዐና ከምዚ ዓይነት ቃላት ክንሰምዕ ሕጂ እውን ሳብስክራይብ ካብ ምግባር ድሕር ኣይንበር መዝሙር 51 ከንብበልኩም ዶ በደለይ ኣፍሉጠ ህየበየ እሞ ካብ ሓጢኣተይ ኣንጽሃኒ ሓጢኣተይ ድማ ወትሩ ኣብ ቅድመ እዩ ኣብ ልዕሌኻ ንስኻ ጥራይ ሓጢኣት ገይረ ኣብ ቅድሚኻ ክፉእ ገይረ እየ ስለዚ ክትዛረብ ከለኻ ጸዲቕካ ክትፈርድ ከለኻ ድማ መንቅብ ዘይብልካ ትኸውን ብርግጽ ኣነ ክውለድ እንከለኹ ሓጢኣተኛ እየ ነይረ ኣደይ ካብ ዝጸነሰትኒ ትሒዘ ሓጢኣተኛ እየ ነይረ ምስ ናይ ዝግናብ ማህፀን ከይተረፈ ተኣማንነት ተመንኻ ኣብቲ ምስጢራዊ ቦታ ጥበብ ምሂርካኒ ብዝምዕዛ ጽርየኒ ኣነ ድማ ክነጽህ እየ ሕፀበኒ እሞ ካብ በረድ ድማ ክጽዕዱ እየ ሓጎስን ባህታን ክሰምዕ እቲ ዝጨፍለቕካዮ ዓጽምተይ ይሕጐስ ካብ ሓጢኣተይ ገጽካ ሓቢእካ ንኹሉ ኣበሳይ ደምስሶ ወኣምላኽ ንጹህ ልቢ ፍጠረለይ ኣብ ውሽጠይ ድማ ጽኑዕ መንፈስ ሓድስ ካብ ቅድሚኻ ይትደርቤኒ ወይ መንፈስ ቅዱስካ ካበይ ኣይትውሰድ ናይ መድሓንካ ሓጎስ መለሰለይን ክድግፈኒ ፍቓደኛ መንፈስ ሃበኒ ሽዑ ሓጥኣን ናባኻ ምእንቲ ክምለሱ ንበደለኛታት መንገድኻ ክምህሮም እየ ኦ ኣምላኽ ናይ መድሓኒ ኣምላኽ ካብ በደል ደማ እንድሕነኒ መልሓሰይ ድማ ብዛዕባ ጽድቕኻ ክትዝምር እየ ጐይታ ከንፈረይ ክፈት ኣፈይ ምስጋናኻ ክነግረልካ እዩ ብመስዋዕቲ ኣይትሕጐስን ኢኻ ትሕጐስ እንተኾንካስ መምጽኣ ኲልካ ነይረ ብዝሓርር መስዋዕቲ ኣይትሕጐስን ኢኻ መስዋዕተይ ኣምላኽ ኦ ኣምላኽ ዝተሰብረ መንፈስ እዩ ንስኻ ኣምላኽ ዘይትንዕቆ ዝተሰብረን ዝተጣዓሰን ልቢ እዩ ንጽዮን ብጽቡቕ ባህተኻ ሰናይ ግበር መናድቕ ኢየሩሳሌም ምህነጽ ሽዑኡ ብመስዋዕቲ ጻድቃን ክትሕጐስ ኢኻ ኣብ ዝሓርር መስዋዕቲ ምሉእ ብምሉእ ይቐርብ ሽዑ ብዕራይ መሰዊእኻ ክስውእ እዩ እዚ መዝሙር እዚ ምትጸለኻ እቲ ዲያብሎስ ክትፈልጦ ዘይትደሊ ነገር እሱ ስለ ዝፈለጥካዮን ልብኻ ናብ ንስሓ ስለ ዘቕንዓካን መሊሱ ክዋግአካ ክጅምር እዩ ጸጋን ረድኤትን ምሕረትን ፍቕርን እግዚኣብሔር ተራዳእነት ናይ ቅዱሳን ኣማላድነት ናይ ወላዲተ ኣምላክ ድማ ኣብ ዙርያኻ ክኸውን እዩ ከምዚ ኢልካ ጸሊ ኦ እግዚኣብሔር ኩሉ ዝኽእል ኣምላኽ ንልመና ዝተነስሑ ልቢ ዝሰምዕ ኣነ ንበደለይ እፈልጦ እየ ኣብ ቅድሜኻ እመጽእ ኣለኹ ከምኡውን ቀጻሊ ህላዊ ሓጢኣተይ ስለ ዘጨንቐኒ ጾረይ ኣባኻ የራግፎ ኣለኹ ከም ዳዊት ንጹህካ እጭድር ጐይታዬ ሕፀበኒ ካብ በረድ ክጸሪ እየ በቲ ተበጃዊ ፍቕርኻ ንልበይ ኣንጽህ እዚ እንዳበልካ ጸልሞ እግዚኣብሔር ገጹ ክምልሰልካ እዩ እግዚኣብሔር ይባርኽኩም ገጹን የብርሃልኩም ፍቕሪ ወላዲተ ኣምላክ ኣብ ልብኹም ተራዳእነት ቅዱሳን ኣብ ዙርያኹም ይሃሉ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።